ከመይ ቀኒኹም ክቡራት ተኸታተልቲ እዛ ቻነል? ስለቲ ትህብዎ ሃናጺ ርእይቶ እንዳመስገንኩ፣ ትፈልጥዎ ዝብል መደብ ሒዘ መጺአ ኣለኹ እሞ፣ ሰናይ ምክትታል። ማይ ንምንታይ ይጠቅም ኢልካ ንማንም ምስ ትሓትት፣ ምግቢ ንመስርሒ፣ ክዳን ንመሕጸቢ ኢሉ ከም ዝምልሰልካ ፍሉጥ እዩ። ማዕረ ክንደይ ንኣካላትና ጥቕሚ ከም ዘለዎ ትፈልጡ ዶ? መሕጸቢ ኣቑሑት ማሽን መን እዩ ምሂዝዎ ኢልኩም ትሓስቡ? ዝቐልጠፈ እንስሳኸ ካብ ዓለም ኣየናይ እዩ? ምስ ገረብ መርዓ ከም ዘሎኸ ትፈልጡ ዶ? ዝበዝሐ ስደተኛታት ዝቕመጠላ ሃገርከ ኣየነይቲ እያ? እዝን ካልእን ንምክትታል ክሳብ መወዳእታ እዛ መደብ ምሳይ ክትጸንሑ ይዕድመኩም። ቅድሚኡ ግና ሳብስክራይብ ብምግባር ኣባል እዛ ቻነል ክትኮኑ ብክብሪ እንዳዓደምኩ፣ መጀመርታ ብማይ ክንጅምር። ማይ ጣዕሚ ወይ ጨና የብሉን። 71 ሚእታዊት ካብ መሬት ዓለምና ብማይ ዝተሸፈነ እዩ። 97 ካብዚ ጨዋም ወይ ዘይስተ ማይ ክኸውን ከሎ፣ 2 ሚእታዊት ብበረድ ዝተሸፈነ እዩ። 1 ሚእታዊት ጥራሕ ንወዲ ሰብ ዝጠቅም። ማይ ንኣካልናኸ እንታይ ጥቕሚ ይህቦ? ማይ ንስርዓተ ምሕቓቕና ይሕግዞ፣ ኩሊትና ብግቡእ ንክሰርሕ ይሕግዝ። ማይ ጥዑይ ለማጽ ዘይነቐጸ ቆርበት ኣካላት ክህልወና ይሕግዝ። ጥረ ነገራት ኦክስጅንን ናብ ዋህዮታትና ብግቡእ ንክኸይድ ይሕግዝ። ማይ ቃንዛ ርእሲ ንምፍዋስ ይሕግዝ። ማይ ድኻም የዕግስ፣ ረስሓት ናይ ውሽጢ ኣካላትና የወግድ። ማይ ሙቐት ሰብነትና ይቆጻጸር፣ ስርዓተ ምክልኻል ዓቕምና የሐይሎ። እዚ ካብ ኮነ ጥቕሚ ማይ፣ ብግቡእ ማይ ንሰቲ ዶ ኣለና? እስከ ሕጂ ካብ ማይ ውጽእ ክንብል፣ ትፈልጡ ዶ? መሕጸቢ ኣቑሑት ማሽን፣ ኣይስክሬም መስርሒ፣ ብእግርኻ ረጊጽካ ዝኽፈት መቐመጢ ጓሓፍ፣ ናይ ወረቐት ቦርሳ መስርሒ ማሽን፣ ግሎብ፣ ናይ መውዓይ መኪና፣ ናይ ከልቢ መትሓዚ ገመድ፣ ናይ መኪና ቤትሮ፣ ዝናብ ክኸውን ከሎ መጽረዪ፣ ናይ ኤሌክትሪክ ፍሪጅ ብጓል ኣንስተይቲ ከም ተመሃዘ ትፈልጡ ዶ? ዝበዝሐ ስደተኛታት ዝቕመጠላ ሃገር ኣየነይቲ እያ ኢልኩም ትግምቱ? ኣይትሰከፉ፣ ባዕለይ ክነግረኩም እየ። ቀዳመይቲ ኣሜሪካ፣ ልዕሊ 46 ሚልዮን ስደተኛታት ክቕመጥዋ ከሎ፣ ከም ካልኣይቲ ተሰሪዓ ዘላ ጀርመን፣ ልዕሊ 12 ሚልዮን፣ ከም ሳልሰይቲ ስዑድ ዓረብ፣ ልዕሊ 11 ሚልዮን፣ ሩስያ፣ ልዕሊ 10 ሚልዮን፣ ዓባይ ብሪጣንያ፣ ልዕሊ 8 ሚልዮን። ኣብ ጀርመን ካብዞም ልዕሊ 12 ሚልዮን ሰባት እቶም ዝበዝሑ ቱርካውያን እዮም። ዝቐልጠፈ እንስሳ ካብ ዓለም ኣየናይ ኢልኩም ትግምቱ? ኣንበሳ ዶ ዋላስ ነብሪ? ዝቐልጠፈ እንስሳ ካብ ዓለምና ዓሌት የዕዋፍ ኮይኑ፣ ፔርጓይን ፋልኮን ዝበሃል ኮይኑ፣ ፍጥነቱ ኸኣ 386 ኪሎ ሜተር ኣብ ሰዓት እዩ። ዝቐልጠፈት ባቡር ናይ ኣየነይቲ ሃገር እያ? ናይ ቻይና ኮይና፣ ሻንጋ ማንግሎቭ ትበሃል፣ 430 ኪሎ ሜተር ኣብ ሰዓት ትጓዓዝ። ዝቐልጠፈት መኪና ቡጋቲ ሽሮን ሱፐር ስፖርት 300 ፕላስ ኮይና፣ ኣብ ሰዓት 490 ኪሎ ሜተር ትጓዓዝ። ወልፊ ቡን ዘለኩም ስቕ ኢልካ ምስታይ ጥራሕ ኣይኮነን። ኣበይ ይፈሪ ኢልኩም ሓሲብኩም ትፈልጡ ዶ? ቀዳሞት ብብዝሒ ምፍራይ ቡን ዝፍለጣ ሃገራት ምስ ንርኢ፣ ቀዳመይቲ ብራዚል፣ ካልኣይቲ ቬትናም፣ ሳልሰይቲ ኮሎምቢያ፣ ራብዐይቲ ኢንዶኔዥያ፣ ሓሙሸይቲ ኢትዮጵያ። እስከ ሕጂ ኸኣ ብዛዕባ መርዓ ክንዛረብ። ትፈልጡ ዶ? ኣብ ህንዲ መርዓ ምስ ገረብ ከም ዘሎ? ኣብ ገለ ከባቢታት ህንዲ ጓል ኣብ ኣስትሮሎጂካል እዋን ምስ ትውለድ እሞ ክትምርዖ ምስ ትሓስብ መርገም ስለ ዘለዋ ሰብኣያ ቀልጢፉ ክሞት ኢሎም ስለ ዝኣምኑ ነቲ መርገም ንምጥፋእ መጀመርታ ገረብ ትምርዖ እሞ ሽዑ ነቲ ገረብ ይቆርጽዎ። መርገማ ከም ዝጠፍኣላ ይቁጸር። መርዓ ስብሕቲ ጓል ኣሎ እንተበልናኩም ከ? ኣብ ሞሪታንያ ሓንቲ ጓል ኣንስተይቲ ክትምርዖ እንተኾይና ማራ ረጓድ ክትከውን ኣለዋ። ረጉዲ መስሕብ ጽቡቕ ዕድል ኢሎም ስለ ዝኣምኑ ቀጣን እንተኾይና ዝብህጋ የለን። ከምዚ ንብዕራይ ምእንታን ጽቡቕ ዋጋ ከውጽኣልካ ተስብሖ፣ ንሰን እውን ምእንታን ክረጉዳ ሕሉፍ ሓሊፍዎም ናብ መስብሒ ካምፕ ይስደዳ እሞ ኣይ ሰሙን ሳልስቲ ብዘይ ልቦም ክኸዳ ከለዋ ናይ ሓደ ሰብ ቦታ ኮፍ መበሊ ሂዘን ዝነበራ ክምለሳ ከለዋ ባዕልኹም ገምትዎ። መርዓ ብዘይ ሽንቲ ኣሎ እንተበልኩኹም ከ? ኣብ ቦርኔዮ መርዓውቲ ምስ ተመርዓዉ ንሽቓቕ ን3 መዓልቲ ወይ ከዓ 72 ሰዓታት ንኸይከዱ ይእገዱ። ኣብ ግዜ መርዖም ካብታ ዝኣተውላ ክፍሊ ፈጺሞም ክንቀሳቐሱ ኣይፍቀደሎምን እዩ። ዋላ ሽንቲ ደገ ይምጽኣካ ግዴታ ክትጽመም ኣለካ። እዚ ከም ጽቡቕ ዕድል እዩ ዝቁጸር። መነቃቃሕቲ ብሂላት። ኣብ ሓደ ሰሚናር ዝህብ ዝነበረ ሰብ 20 ዶላር ኣውጺኡ ነቶም ተኣኪቦም ዝነበሩ 200 ዝኣኽሉ ሰባት ዝደለያ እንተሎ ኢሉ ምስ ሓተተ ኩሎም የእዳዎም ኣውጽኡ። ጽንሑ በሉ ኢሉ መሊሱ ነታ 20 ዶላር ጨማደዳ እሞ ደጊሙ ሓተቶ። ብምሉኦም ሕጂ እውን ከም ዝደለይዋ ሓበርዎ። ካብዚ እንተገበርክዋ ኸ ትቐበልኒ ዶ ኢሉ ናብ መሬት ደርቢዩ ብእግሩ እንዳረገጸ ኣርሳሓ። መሊሱ ምስ ጠመቶም ከም ዝደለይዋ ሓበርዎ። ሽዑ ከምዚ ክብል ተረኣየ። ሎም መዓንቲ ሓደ ዓብዪ ትምህርቲ ቀሲምኩም ኣለኹም። እዛ 20 ዶላር ዝገበርኩ እንተገበርክዋ ክሳብ ሕጂ ትደልይዋ ኣለኹም። እዚ ማለት ከዓ ክብሪ ዋጋ ናይታ 20 ዶላር ኣይጎደለን ማለት እዩ። ኣብ ህይወትና እውን ከምኡ እዩ። ዝኾነ መሰናክል ወይ ጸገም ምስ ዘጋጥም ከም ነስተማስል ክብሪ ዋጋ ከም ዘይብልና ኮይኑ ይስምዓና እዩ። ግና ዘጋጠመ የጋጥም ፈጺምና ዋጋ ከም ዘይብልና ጌርና ነብስና ክንሓስባ የብልናን። ኣስተውዕል፣ ኩሉ ግዜ ንስኻ ዝበለጸ ሰብ ኢኻ። ናይ መወዳእታ ከም መሳሕቂ መለበሚትን ወሲለኩም ከፋነወኩም። ሓደ ሰብኣይ ናብ በሪኽ ጎቦ ከደ እሞ ምስ ፈጣሪ ክዘራረብ ጀመረ። ፈጣሪ፣ 1,000,000 ዓመት ንኣኻ ክንደይ? ፈጣሪ፣ 1 ደቂቕ በሎ። እቲ ሰብኣይ መሊሱ፣ 1,000,000 ዶላር ንኣኻ እንታይ እዩ? ሓተተ። ፈጣሪ ተቐበል ኣቢሉ ሰናቲም እዩ በሎ። እቲ ሰብኣይ እሞ ሰናቲም ዶ ምሃብካኒ ምስ በለ ፈጣሪ ተቐበል ኣቢሉ ጸገም የለን፣ 1 ደቂቕ ተጸበየኒ በሎ። በሉ ንሎም መዓንቲ ሂዜ ዝመጻኹ ነዚ መስል እንተፈቲኹሞ ኮመንት ኣብ ታሕቲ ጸሓፉ። ርእይቶ ምሃብ ኣይትሕመቑ። ላይክ፣ ሳብስክራይብ ግበሩ። ብካልእ ትሕዝቶ ክሳብ ንራኸብ ሰሰናይ።